ክሬዲት ካርድ፣ ክሬዲት ስኮር፣ ከምኡ ኸዓ ዴቢት ካርድ። መቸም ነዘን ሰለስተ ነገራት ዘይፈልጠን ሰብ ኣሎ ኣይብልን'የ ማለት እዩ። ብፍላይ ከኣ ኣብ ካናዳን ኣብ ኣሜሪካን ዘለኹም ሰባት ትፈልጥወን ኢኹም ዝብል እምነት ኣለኒ ማለት እዩ። ዘይትፈልጥወን ኣጠቓቕመን ኣፍልጦ እንተዘይሃልይኩም ወይ ኣሸጊርናኹም እንድሕር ሃልየን ከኣ፣ ንኣብነት ከመይ ጌርካ ክሬዲት ስኮር ናትካ ክትዕብዮ ትኽእል፣ እንታይ ተጠቂምካ ኢኻ ኸዓ ናብቲ ዝሓሸ ከተብጽሖ ትኽእል። ምኽንያቱ ምስ ግዜ ገዛ ክትገዝእ ትደሊ ወይ ብልቓሕ መኪና ከተውጽእ ገለ ስለ ትደሊ ክሬዲት ስኮርካ ከተመሓይሾ ኣለካ ማለት እዩ። እዚ ክሬዲት ስኮርካ እንተዘይኣመሓይሽካዮ ኸዓ ብዙሕ ጸገም እዩ ዝመጸካ ማለት እዩ። ብፍላይ ኣብዚ ቀዳማይ ዓለም ክኸውን ከሎ ኣብ ኣሜሪካን ኣብ ካናዳን ብኡ ጌርና ገዛ ስለ ንገዝእ፣ ከምኡ ኸዓ ልቓሕ ክንሓትት እንድሕር ኮይንና ኸዓ እቲ ናትና ክሬዲት ስኮር ቸክ ተገይሩ ስለ ዝኾነ ማለት እዩ። ብፍላይ ኣብዚ ሰዓት እዚ ቀንዲ ቸክ ዝግበር ክሬዲት ስኮርና እዩ ማለት እዩ። ከም ስለ ዝኾነ ኸዓ ከመይ ጌርና ነመሓይሾ? ክሬዲት ስኮር ሓደ ሰብ ሕማቕ እንድሕር ኮይኑ፣ ከመይ ዝሓመቐ ወይ ሕማቕ ደረጃ እንድሕር በጺሑ ሃልዩ፣ ከመይ ገይሩ ከመሓይሾ ይኽእል? ኣብ መወዳእታ ከመይ ገይሩ ዝሓሸ ክሬዲት ስኮር ክህልዎ ይኽእል እንድብል ክንርኢ ኢና ማለት እዩ። እንታይ ኢለኩም ኣለኹ? ናይ መጀመርያ ክሬዲት ካርድ ኢለኩም ኣለኹ፣ ክሬዲት ስኮር፣ ከምኡ ኸዓ ዴቢት ካርድ ማለት እዩ። ነዘን ሰለስተ ነገራት እዚአን ኣብዚ ቀዳማይ ዓለም ስለ ንጥቀመለን ኣብ ናይ ሎማዓንቲ ቪድዮና ክንርኢ ኢና ማለት እዩ። ምኽንያቱ ኣብ ሰዓት እዚ መብዛሕትኡ ሰብ ከማን ብሰንኪ ክሬዲት ስኮር፣ ክሬዲት ካርድ ጽቡቕ ጌርካ ተጠቂምካ ክትከፍሎ ኣለካ ንድብል ብዘይምፍላጡ ብዙሕ ሽግር እዩ ዘጋጥሞ ማለት እዩ። ገለገለ ሰብ ብዙሕ ዕዳ የጋጥሞ፣ ገለገለ ሰብ ከዓ ብሰንኪ ገንዘብ ሕፅረት ስጋብ ግዳም ሓዳር ዝኾነሉ ደረጃ እዩ ዘሎ ማለት እዩ። መቸም ናይ ሎማዓንቲ ቪድዮ ነዚአን ክንርእየን ኢና፣ ብሓንሳብ ንጽናሕ ማለት እዩ። ሰላም፣ መጀመርያ ሽመይ ናሆም ዕቑባ ይበሃል። ንመጀመርያ ግዜኹም ናብዚ ቻናል ትመጹ ዘለኹም ፕሊስ ሳብስክራይብ ግበሩ ማለት እዩ። መቸም ኣብዚ ቻናል መጺኹም እቶም ሳብስክራይብ ዘይገበርኩም ሳብስክራይብ ግበሩ። እቶም ሳብስክራይብ ዝገበርኩም ከዓ ንመጀመርያ ናይዛ ቪድዮ ላይክ ጌርኩም ሕለፉ ማለት እዩ። እቶም ሳብስክራይብ ጌርኩም ዘለኹም ከዓ ኣብዚ ኣብ ዝተወሰነ ኣዋርሕ 2,000 ክንኣቱ ስለ ዝኸኣልና ቴንኪዩ ክብለኩም ይፈቱ ማለት እዩ። ናይዚ ዓመት እዚ 20,000 ክንበጽሕ ሳብስክራይብ እዩ ዘሎ እቲ መደብ ማለት እዩ። ፕሊስ እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ናብዚ ጠቓምን መሃርን ዝኾነ ቻነል ፋሚሊ ኹኑ ማለት እዩ። መቸም ከምቲ መጀመርያ ዝበልኩኹም ኣብዛ ናይ ሎማዓንቲ ቪድዮ ክሬዲት ስኮር ከመይ እዩ ዝሰርሕ፣ ክሬዲት ካርድ እንታይ እንታይ እዩ ዝጠቕመና፣ ክሬዲት ስኮርና ኸዓ ከመይ ጌርና ከነመሓይሾ ንኽእል እንድብል ክንርኢ ኢና ማለት እዩ። ናብኡ ንሕለፍ ማለት እዩ። ክሬዲት ካርድ እንታይ ማለት እዩ? ከምኡ ኸዓ ዴቢት ካርድ እንታይ ማለት እዩ? ክሬዲት ስኮር ከ እንታይ ማለት እዩ? ብመጀመርያ ዴቢት ካርድ እንታይ ማለት እዩ ማለት? ዴቢት ካርድ ማለት በቃ ኤቲኤም ማለት እዩ። ብሕፅር ዝበለ ኤቲኤም ማለት እዩ። ኤቲኤም ማለት 24 ሰዓት ዝሰርሕ ኮይኑ ኣብ ባንኪ ዝዕፀወሉ ሰዓት እስኻ ኸዓ ኣብ ድላይካ ቦታ ከይድካ ኣብ ድላይካ ኣብ ዝሃለኻሉ ሃሊኻ ኮይንካ በቲ ዴቢት ዝበሃል ካርድ ብኡ ጌርካ በቲ ናይ ኤቲኤም ካርድኻ ብኡ ጌርካ ተውፅእ ማለት እዩ። ናይ ኤቲኤም ማሽን ከምኡ ኸዓ እታ ካርድ ደወኻ ዴቢት ካርድ ኢሎም ኣብ ዝተፈላለየ ቦታ ከይድካ ከተውፅኣላ ትኽእል ኢኻ ማለት እዩ። ባንኪ ተዓፅዩ ወይ ኣይተዓፀወን ኢልካ ኣይትጨናነቕን ኢኻ ማለት እዩ። እንታይ ደኣ ኢልካ በታ ዴቢት ካርድ ጌርካ ብኣ ጌርካ ትጥቀም ማለት እዩ። እዚ ማለት ግን ናይ መንግስቲ ገንዘብ ኣይኮነን። እንታይ ደኣ ናትካ ገንዘብ እዩ ዝኸውን ዘሎ ማለት እዩ። ሶ ዴቢት ካርድ እዚ ይመስል ማለት እዩ። እዚ ናይ ዴቢት ካርድ ኸዓ ክንስሕቶ ደይብልና ወይ ክንዝንግዖ ደይብልና እንታይ ብፍላይ ኣብ ሰዓት እዚ ኩሉ ነገር ብኦንላይን ኢኻ ትገዝእ ማለት እዩ። ብኦንላይን ክትገዝእ ከለኻ ኸዓ ዴቢት ካርድኻ ክትጥቀም የብልካን ማለት እዩ። ንኣብነት ንብረት ክትእዘዝ ኢልካ ወይ ድማ ብኦንላይን ክገዝእ ኢልካ በቲ ዴቢት ካርድኻ ክትጥቀም ትኽእል ኢኻ ማለት እዩ። ከምዚ ጌርካ ግን ዴቢት ካርድኻ ኣእቲኻዮ እቲ ዘእተኻዮ ኣብቲ ዘእተኻዮ ዌብሳይት እቲ ዌብሳይት እሱ ናይ ስካመር እንድሕር ኮይኑ ወይ ከዓ ናይ ሰረቐት እንድሕር ኮይኑ ጸኒሑ እንድሕር እቲ ገንዘብ ኣብቲ ኣብ ኣካውንትኻ ዝነበረ ገንዘብ ተወሲዱ ወዲእኻ ኣለኻ ማለት እዩ። ወላ ባዶ ተሪፍካ ኣለኻ ማለት እዩ። ምኽንያቱ መምርሒታት ምስ ስለ ዘእተኻዮ ንዕኡ ፈሊጦም ከዓ ኣካውንትኻ ዘሎ ኩሉ ገንዘብ ክወስድዎ እዮም ማለት እዩ። እዚ እንድሕር ኮይኑ ድማ መንግስቲ ተሰሪቕካ ኢኻ እሞኒ ክሕግዘካ እየ ገለ የብለካን እዩ ማለት እዩ። ብናትካ ሓላፍነት ዝወሰድካዮ ስጉምቲ ስለ ዝኾነ ማለት እዩ። ሶ እንታይ ደኣ ክንገብር ኣለና? ንዝኾነ ነገር ክንገዝእ እንድሕር ኮይንና ዴቢት ካርድ ዝበሃል ክንጥቀም የብልናን ማለት እዩ። እንታይ ደኣ ኣለና ክንገብር ኣለና? ክንሪኦ ኢና። እሱ ክሬዲት ካርድ ዝበሃል ኣሎ፣ ንዑ ቪዛ ካርድ ማለት እዩ። ንዑ ክንፍትሾ ኢና ማለት እዩ። ግን ዴቢት ካርድ ክበሃል ከሎ ባዕልና ንዓና ካሽ ክንደልው ከለና ከድና ኣብ ዝተፈላለየ ቦታታት ከድና ነውፃሉ ክሳብ ዝኾነ ዝኾነ ነገር ክንገዝእ ብፍላይ ከዓ ብኦንላይን ክንጥቀመሉ የብልናን ማለት እዩ። እቶም ኣብዚ ነዊሕ ዝገበርኩም ትፈልጥዎ ኢኹም። እቶም ዘይትፈልጥዎ ግን ፕሊስ ብዴቢት ካርድ ጌርኩም ዝኾነ ኦንላይን ከይትገዝኡ ማለት እዩ። ሶ እዚኣ ትመስል ማለት እዩ። ክሬዲት ካርድ ኸ እንታይ ማለት እዩ? ክሬዲት ካርድ ድማ ዝተፈላለዩ ማለት ምስ ባንክ ዝተሓያዝ ክኸውን ይኽእል፣ ምስ ባንክታት ዝተሓያዝ ክኸውን ይኽእል እዩ፣ ወይ ምስ ናይ ፋይናንስ ትካላት ክተሓያዝ ይኽእል እዩ ማለት እዩ። እንታይ እቲ ክሬዲት ካርድ ኢሎም ወይ ከዓ ቪዛ ካርድ ኢሎም ዝህቡና ገንዘብ ይብዛሕ ይወሓድ ማለት እዩ። እንካ እዚ ገንዘብ ዝተጠቀመሉ እሞኒ ተጠቂምካ ኸ ኣብ ውሽጢ ሓደ ወርሒ ክትከፍሎ ኣለካ እዮም ዝብሉኻ ማለት እዩ። ኣብ ውሽጢ ሓደ ወርሒ ክፈሎ ተዘይከፊልካ ኸ ኢንተረስት ዝበሃል ኣሎ ማለት እዩ። እቲ ኢንተረስት ናቱ ክንደይ እዩ እንድሕር ኢልና ካብ 19 ፐርሰንት ስጋብ 29 ፐርሰንት እዩ ዝበፅሕ ማለት እዩ። እዚ ክብል ከለኹ ድማ ሓደ ሰብ እቲ ናትካ ክሬዲት ካርድኻ ኣብ ውሽጢ ሓደ ወርሒ ተዘይከፊልካዮ እዚ ገንዘብ እዚ ውሰዶ እሞኒ ወሲድካ ኣብ ድላይካ ሰዓት ክፈሎ። ኣብዚ ውሽጢ ወርሒ እንተዘይከፊልካ ግን ኢንተረስት ካብ 19 ስጋብ 29 ካብኡ ንላዕሊ ድማ ክንወስድ ኢና እዮም ድብሉኻ ማለት እዩ። ከምዚ ክብሉኻ ከለዉ እንተዘይከፊልካዮ ከዓ ምስ ኣብ ውሽጢ ወርሒ ክልተ ወርሒ ገለ ኣይትረኣዮ። እንታይ ደኣሉ ዓመታት ክኸይድ ከሎ ከይከፈልካዮ 19% ክንደይ ዕፅፊ ከም ዝኸውን ንፈልጦ ኢና ኩልና ማለት እዩ። ከምዚ እዩ እቲ ክሬዲት ካርድ ማለት እዩ። ሶ ከምዚ እንድሕር ኮይኑ ክሬዲት ካርድኻ እቲ ካብቲ ሂቦምና ዘለዉ ገንዘብ ልቓሕ ማለት እዩ ኣትሊስት ስጋብ 30% ክንጥቀመሉ ኣለና ማለት እዩ። እዚ ክብል ከለኹ ሓደ ሰብ 10,000 ሂብዎ ማለት እዩ። 10,000 እንድሕር ሂቦሞ ነቲ 10,000 ኩሉ ይኮና ንጥቀመሉ ማለት እዩ። ምክንያቱ ክትጥቀመሉ ከለኻ ብ10,000 ውፂኻ ደይኮንካ ትጥቀመሉ፣ እንታይ ደኣሉ ዝተወሰነ ማለት 30% ደኹን እዩ ድፍቀደካ ማለት እዩ። ምናልባት ልዕሊኡ ክጥቀም ይኽእል ድየ ድብል ክትጥቀም ንኽእል ኢና፣ ግን ኣብቲ ክሬዲት ስኮር ዝበሃል ነገር ኣብ መወዳእታ ክንርኢ ኢና። ከም ሳልሳይ ኣብኡ ፀገም ከምፀልካ እዩ ማለት እዩ። ምክንያቱ እቲ ክሬዲት ካርድ ኣጠቃቅማና ገለ ስለ ዝኾነ ናይ ክሬዲት ስኮርና ውፅኢት ድህበና ማለት እዩ። ሶ ክሳብ 30% ክሬዲት ካርድና ክንጥቀመሉ ኣለና ማለት እዩ። ትራንስፈር ክንገብሮ ኣይንኽእል ኢና፣ ከነውፅኦ ኣይንኽእልን ኢና ማለት እዩ። እንታይ ዳልና ንገብሮ ክሬዲት ካርድ ዝተፈላለዩ ኣብነት ሱፐርማርኬት ክንከይድ ንኽእል ኢና ወይ ናይ ዝተፈላለየ ቢላት ክንከፍል ንደሊ እሞኒ ከይድና ክንከፍል ከለና ግን ካብ ዴቢት ካርድ ጌርና ንጥቀም፣ በቲ ክሬዲት ካርድ ጌርና ንጥቀም ማለት እዩ። ንኣብነት ዓራት ክንገዝእ ንደሊ ወይ ፍሪጅ ዝተፈላለዩ ነገራት ክንገዝእ ክንደሊ ከለና በቲ ክሬዲት ካርድ ጌርና ኢና ንገዝእ ማለት እዩ። ንኣብነት ብኦንላይን ድግዛእ ከዓ ብኦንላይን ድግዛእ ንኣብነት ብዴቢት ካርድ ኹም ጌርኩም ኣይትጥቀሙ ኢለኩም ኣለኹ። ብምንታይ ጌርና ክንጥቀም ንድብል ድማ ብክሬዲት ካርድ ኢና ክንጥቀም ማለት እዩ። ብክሬዲት ካርድ ክብል ከለኹ ንኣብነት ወይ ክንስረቕ ንኽእል ወይ ኣብ ተጋጊና ኣብ ጌጋ ዌብሳይት ኣቲና ክንከፍል ወይ ዝኾነ ነገር ብኦንላይን ክንገዝእ ምስ ደሊና እቲ ዌብሳይት ደእተናዮ ወይ እቲ ክሬዲት ካርድና ምስ ሃብናዮ ወይ ስካመር ኮይኖም ፀኒሖም ወይ ድማ ሰረቕቲ ኮይኖም እንድሕር ፀኒሖም እቲ ገንዘብና ምስ ተወሰደ እንድሕር ሓቢርናዮም ቀልጢፍና ኣካውንትና ይዕፆ፣ እቲ ናይ ክሬዲት ካርድና ይዕፆ፣ ሴኩሪቲ ክኸውን እቶም ከዓ ንዓኻ ገንዘብካ ይመልሱልካ ማለት እዩ። ኣጠቃቅምኡ ከነፀብቕ ኣለና ማለት እዩ። ልዕሊ ዓቐን ክንጥቀም የብልና፣ ምክንያቱ ብዙሕ ሽግር ከምፃልና ስለ ንኽእል ማለት እዩ። ከምኡ ድማ ብኦንላይን ክንገዝእ ከለና ከዓ ኣብ ትኽክለኛ ዌብሳይት ኣቲና ኦንላይን ክንገዝእ ኣለና ማለት እዩ። ክሬዲት ካርድ ሂቦምና ክንሶም መዓስ መዓስ ክንከፍሎ ኣለና? ንኣብነት ሓደ ሰብ 10,000 ሂቦሞ ኣለዉ። እዘን 10,000 ተን 3,000 ተጠቂምለን ኣሎ ማለት እዩ። ተጠቂምለን መዓስ ክኸፍለን ኣለዎ ንድብል ሽዑ እዩ ክኸፍለን ዘለዎ እንተኽኢሉ ማለት እዩ። እንተዘይክኢሉ ከዓ ኣትሊስት ኣብ ውሽጢ ሓደ ወርሒ ክኸፍለን ኣለዎ ማለት እዩ። ኣብ ውሽጢ ሓደ ወርሒ ክፍል ከለኹ ኦኬ እታ ወርሒ እዚኣስ ዕለት 30 እያ ትውድእ እሞኒ ልክዕ ዕለት 30 ምስ ኮነት ክኸፍሎ እየ ክንብል የብልናን ማለት እዩ። ኣትሊስት ቅድሚ ኣርባዕተ ሓሙሽተ መዓልቲ ነታ ዘ ኤንድ ኦፍ ዘ ማንስ ትውድእ ኣላ ክንከፍሎ ኣለና ማለት እዩ። እንተዘይኮይኑ መወዳእታ ናይታ ወርሒ እንድሕር ከፊልናዮ ንሕና ከፊልናዮ ኣለና፣ ትራንስፈር ጌርናዮ ኣለና ማለት እዩ። ግን ስጋብ ናብቶም ናይ ክሬዲት ስኮርና ወይ ናይ ክሬዲት ካርድ ቼክ ድገብሩ ካምፓኒታት ስጋብ ኣትዩ ሲስተም ስጋብ ድበፅሖም ንዕኦም ክድንጉ ስለ ዝኽእል ከም ግዜኻ የሕሊፍካ ስለ ዘለኻ ተባሂሉ ይቁፀረልካ ማለት እዩ። ሌት ፔይመንት ተባሂሉ ክፅዋዕ ይኽእል እዩ ማለት እዩ። ሶ ብዝተኻለ መጠና ኣብ ውሽጢ ሓደ ወርሒ ክንከፍሎ ኣለና ማለት እዩ። ሓደ ወርሒ ክንሱ ድማ ብዝተወሰነ መልክዑ ቅድሚ ኣርባዕተ ሓሙሽተ መዓልቲ ከፊልና ክንመልኦ ኣለና እቲ ናትና ልቓሕ ማለት እዩ። እዚ ካብ ባንክታት ንጥቀመሉ ክሬዲት ካርድ እዩ። ከምኡ ካብ ዝተፈላለየ ኣብ ወልማርት ክንከይድ ኮልና ድሁና እዚ ካርድ እንድሕር ተጠቂምካሉ ክንድዚ ከዓ ክንህበካ ኢና ጊፍት ገለ ይብሉኻ ማለት እዩ። ከምዚ ክብሉ ከለዉ ብዝተኻለ መጠን ኣነ ኣይቅበሎምን እየ ማለት እዩ። ምክንያቱ ኣየድልየንን እዩ ስለ ዘይተሸገርኩ ማለት። ግን እንታይ ድብለኩም ኣነ ብዝተኻለ መጠኑ ኣይጥቀሙሉ ማለት እዩ። ምክንያቱ ካብቲ ረብሕኡ ጉድኣቱ ስለ ዝበዝሕ ማለት እዩ። ክትቅበልዎም የብልኩምን ማለት እዩ። ሶ ከም ስለ ዝኾነ ኣይጥቀምሉም፣ ገዲፍኩሞም ሕለፉ ማለት እዩ። ኣየድልየንን እዩ ወይ ከዓ ክጥቀመሉ ኣይደልን ይበልዎ ማለት እዩ። ከምኡ ድማ ቢላት ክንከፍል ከለና ማለት ንኣብነት ናይ ኢንሹራንስ መኪና ክህልወና ይኽእል እዩ፣ በብወርሒ ድኽፈል። ከምኡ ናይ ገዛ፣ ናይ ኢንተርነት፣ ናይ ዋይፋይ፣ ናይ ዝተፈላለዩ ቢላት ክህልወና ይኽእል እዩ ማለት እዩ። ምክንያቱ ከምኡ ስለ ዝኾነ ኣብዚ ቀዳማይ ዓለም ማለት እዩ። ነዚ ድማ ኣብ ግዜኡ ክንከፍሎ ኣለና ማለት እዩ። ምክንያቱ ወይ ክንርስዖ ንኽእል ወይ ከም ገለ ክንብል ክንሕልፎ ስለ ንኽእል ብዝተኻለ መጠኑ ክንከፍሎ ኣለና ማለት እዩ። ምናልባት ረሳዕቲ ሰባት እንድሕር ኮይና ወይ ንርስዕ ሰባት እንድሕር ኮይና እንታይ ክንገብር ኣለና እንድሕር ኢልኩምኒ ብዝተኻለ መጠን ዋላ ዳይሬክት ግበርዎ ማለት እዩ። ባዕሎም ኣብታ ውሽጢ ኣብ ወርሒ ድወዝዎ ክኸውን ኣለዎ ማለት እዩ። እንተዘይኮይኑ ግን ወይ ክንርስዖ ንኽእል፣ ምክንያቱ ብዙሕ ነገር ስለ ዘሎ፣ ብዙሕ ንኸፍሎ ገለ ስለ ዘሎ ብኡ መጠን ክንርስዖ ስለ ንኽእል ብዝተወሰነ መልክዑ ባዕሎም ድወዝሉ፣ ባዕሎም ከም ድወዙ ክንገብሮ ኣለና ማለት እዩ። ከምኡ ጌርና ክንጥቀመሉ ኣለና ማለት እዩ። ሶ እንታይ ጌርና ኣለና? ክሬዲት ካርድ ኣጠቃቅሙ ብከምዚ መጠኑ ክንሕልዎ ኣለና ወይ ከዓ ክንከላኸሎ ኣለና ማለት እዩ። ከምዚ ክንብል ከለና ሳልሳይ ድማ እንታይ እዩ? ክሬዲት ስኮር ማለት እዩ። ክሬዲት ስኮር ከ እንታይ ማለት እዩ ንድብል ድማ ክንርኢ ኢና ማለት እዩ። ክሬዲት ስኮር ማለት ንኣብነት እዚ ኣጠቃቅማ ናይዚ ክሬዲት ካርድ መወዳእቱ ዝወሃበና ሪዛልት እዩ ማለት እዩ። ንኣብነት ክረዲት ካርድ ጽቡቅ ጌርካ ክትጥቀም እንተዘይጸኒሕካ፣ ድላይካ ሰዓት ግዜ እንዳሓለፍካ ክትከፍል እንድሕር ጸኒሕካ፣ ብዙሕ ድሓለፍካዮ ቢላት ወይ ደይከፈልካዮ ነገራት እንድሕር ሃልዩ፣ ኦኬ፣ ከምዚ ዓይነት ሰብ ክሳብ ዝኾንካ እቲ ናትካ ክረዲት ስኮር ከኣ እዚ ተባሂሉ ይንገረና ማለት እዩ። ከምዚ ክብል ከለና ኣብ ኣሜሪካን ኣብ ካናዳን ነናቱ መዐቀኒ ኣለዎ። ኣብዚ ናይ ክረዲት ስኮር ድማ እዚ ስኮር ዝበሃል ማለት እዩ። ንኣብነት ኣብ ኣሜሪካ ክኸውን ከሎ ካብ 300 ስጋብ 850 እዩ ስኮር ማለት እዩ። ኣብ ካናዳ ድማ ካብ 300 ስጋብ 900 እዩ ዘሎ እቲ ስኮር ማለት እዩ። ሕማቕን ጽቡቕን ከመይ ጌርና ኢና ክንፈልጦ ንኽእል ወይ ኣብ ምንታይ ዌብሳይት ኣቲና ኢና ክንሪኦ ንኽእል ንዝብል ክንሪኦ ኢና። ኣብ መወዳእታ ናይቲ ቪድዮ ክነግረኩም እየ ማለት እዩ። ኣብ ምንታይ ኣቲኹም ክትሪእዎ ትኽእሉ ወይ ድማ እንታይ እንታይ የድልየኩም ንዕኡ ክትሪእዎ፣ ከመይ ጌርኩም ክትሪእዎ፣ መዓስ መዓስ ክትሪእዎ፣ ደዊልኩም ዲኹም ትሪኡ ንድብል ክንሪኦ ኢና መወዳእታ ናይቲ ቪድዮ ማለት እዩ። ወይ ሊንክታት ኣሎ ከዓ ክገድፈልኩም እየ ኣብ ዲስክሪፕሽን ማለት እዩ። ሶ ከመይ ንድብል ክንሪኢ ኢና ማለት እዩ። ከምዚ እንድሕር ኮይኑ ኣየን እዩ ጉድ፣ ኣየን እዩ ባድ፣ ኣየን እዩ ከዓ ፌር ክረዲት ስኮር፣ ኣየን ድማ ኤክሰለንት ክረዲት ስኮር ዝበሃል ክንሪኢ ኢና ማለት እዩ። ንኣብነት ከም ዝበልኩኹም እቲ ባድ ክረዲት ስኮር ዝበሃል ካብ 300 ስጋብ 599 ዘሎ እዚ ባድ ክረዲት ስኮር ይበሃል ማለት እዩ። ምክንያቱ ብጣዕሚ ሕማቕ ስለ ዝኾነ ክነዕርዮ ኣለና ወይ ከዓ ናቱ ሽግራት ብኸመይ ከምኡ ኣቢልና ከነፅንዖ ኣለና ማለት እዩ። እቲ ፑር ክረዲት ካርድ ኢሎም ዝፅውዖ ድማ ካብ 600 ስጋብ 649 እዩ ማለት እዩ። ኦኬ፣ ሳልሳይ ድማ ክንሪኦ ዘለና ከዓ እቲ ፌር ክረዲት ስኮር ወይ ከዓ ደሓን ወይ ከዓ ኣይሕማቕ ኣይፅቡቕ ተባሂሉ ዝፅዋዕ ከዓ ወይ ከዓ ኣብ ውሽጢ 2 ወርሒ 3 ወርሒ ከነመሓየሾ ንኽእል ድማ ካብ 650 ስጋብ 699 እዩ ዝበፅሕ ማለት እዩ። እዚ ፌር ክረዲት ስኮር ይበሃል ማለት እዩ። ኣይሕማቕ ኣይፅቡቕ፣ ግን ብዝተኻእለ መጠን ኣብዚ ውሽጢ 3 4 ወርሒ ከነመሓየሾ ንኽእል ኢና ይበሃል ማለት እዩ። እቲ ቁፅሪ እሱ። እቲ ጉድ ክረዲት ስኮር ከዓ እቲ ዝሓሸ ወይ ፅቡቕ ኣብ ደሓን ደረጃ ኣሎ ንብሎ ድማ ካብ 700 ክሳብ 749 ዘሎ እዩ ማለት እዩ። እቲ መወዳእታ ከዓ እቲ ዝፀበቐ ክረዲት ስኮር ከዓ ወይ ዝሓሸ ክረዲት ስኮር ኣለና ኢልና ወይ ከዓ ኣብ ድላይና ሰዓት ድላይና ልቓሕ ክንሓተሉ ንኽእል ካብ መንግስቲ ወይ ከዓ ካብቶም ዘለቅሑና ኣካላት ወይ ካብቶም ዘለቅሑና ካምፓኒታት ድማ ካብ 750 ክሳብ 850 ይበፅሕ ማለት እዩ። ከምዚ እንድሕር ኮይኑ ነዚ ነገርኩኹም ቁፅርታት ከዓ ብምንታይ መልክዕ ኢና ክንዕቅኖ ወይ ከዓ ክንሪኦ ንኽእል ንብል ክንርኢ ኢና ማለት እዩ። ሶ እዚ ኩሉ ዝረኣናዮ ቁፅርታት ሓደ ሰብ ዝሓሸ ኣካይዳ ኣለዎ ወይ ፅቡቅ ደሓን ዝኾነ ሰብ እዩ። ምክንያቱ ኣብ ገንዘብ ዘለዎ ደረጅኡ፣ ኣብ ኣካያይድኡ ከዓ፣ ኣብ ኣጠቃቅማ ገንዘቡ ወይ ከዓ ኣብ ኣጠቃቅማ ክረዲት ካርዱ ዝሓሸ ሰብ እዩ ዘብሎ ናምበር እዩ ማለት እዩ። ከምዚ ዝጠቀስኩዎ ማለት እዩ። ንኣብነት ሓደ ሰብ ካብ 300 ክሳብ 599 እንድሕር ሃሊና ኮይኑ ኦረዲ የብልናን ምባል ይሓይሽ ማለት እዩ። ክሳብ እቲ ናትና ክረዲት ካርድ ክንብሎ ዝፀናሕና ክሳብ እሱስ ክሕድጉና ይኽእሉ እዮም ማለት እዩ። ምክንያቱ ኣጠቃቅማኻ ሕማቕ እዩ፣ ሕማቕ ኣካይዳ ኢኻ ትኸይድ ዘለኻ ኢሎም ክሕድጉና ይኽእሉ እዮም ማለት እዩ። ምክንያቱ እቲ ገንዘብ ናቶም ክሳብ ዝኾነ ማለት እዩ። ካብ 600 ክሳብ 649 ዘሎ እቲ ፑር ክረዲት ስኮር ዝበልናዮ ድማ ሕማቕ እዩ፣ ግን ብዝተኻእለ መጠኑ ከነመሓየሸሉ ንኽእል መንገዲ ክንፈጥር ኣለና ማለት እዩ። ንኣብነት ወይ ቀልጢፍና ዘይከፈልናዮ ቢላት ክህልወና ይኽእል እዩ፣ ወይ ድማ እቲ ወርሒ ቀልጢፍና ኣብ ውሽጢ ወርሒ ክንከፍሎ ዘለና እቲ ክረዲት ካርድና ኣይከፈልናን ኣለና፣ ወይ ድማ ብዝተወሰነ መልክዑ እቲ ክረዲት ካርድ እንዳበልና ኣፕላይ እንዳገበርና ብዙሕ ግዜ ክረዲት ካርድ ስለ ዝወሰድና ወይ ስለ ዝቀያየርና ክኾን ይኽእል እዩ ማለት እዩ። ማዕረ ክንድኡ ኮይኑ ዘሎ ማለት እዩ። እዚ ሶ ከነመሓይሾ ኣለና ብዝተኻእለ መጠን ማለት እዩ። ማለት እቲ ፌር ክረዲት ስኮር ዝበልናዮ ከዓ ካብ 650 ዘሎ ክሳብ 699 ዘሎ ድማ እዚ ዝሓሸ እዩ ማለት እዩ። ሳምታይምስ ናይ ሓደ ዓርከይ ኣሎ ከምኡ ይወርድ እዩ። ክወርድ ከሎ ድማ ንዕርየሉ መንገዲ ከዓ ነናዲ ኢና ማለት እዩ። ከመይ ጌርና ክነመሓይሾ ኣለና ንዝብል ቸክ ንገብሮ፣ እንታይ እንታይ ተጋጊሎ ወይ እንታይ እንታይ ስሒቱ ኣሎ ደይከፈሎ ንድብል ቸክ ጌርና ከም ድኸፍሎ ጌርና ናብ 700 ከም ድኣቱ ንገብር ኢና ማለት እዩ። ብዙሕ ነገር ቸክ ገይረሉ ኣለኹ ማለት እዩ። እዚ ሕማቕ ኣይኮነን፣ ግን ኣትሊስት ግን ከነመሓይሾ ኣለና ማለት እዩ። ኣብ ውሽጢ ወርሒ፣ 2 ወርሒ፣ 3 ወርሒ እቲ ዘለና ሽግራት፣ ንኣብነት እቲ ሚስ ፔመንት ዝበሃል ኣሎ፣ ሌት ፔመንት ዝበሃል ኣሎ፣ ዝረሳዕናዮ ዝሓለፍናዮ ወርሒ 2 ወርሒ ክዕረ ድኽእል እዩ ማለት እዩ። ጉድ ክረዲት ስኮር ዝበልናዮ ከዓ ካብ 700 ክሳብ 749 ማለት እዩ። እዚ ማለት ከዓ እቲ ዝሓሸ ደረጃ ኣለና። ኣብ ሰዓት እዚ ንኣብነት ካብ 6000 ክሳብ 7000 እንድሕር ሃሊና ተወሳኺ ክንሓትት ንኽእል ኢና፣ ኣፍ ልብና ነፊሕና ማለት እዩ። ምክንያቱ ክረዲት ስኮር ናትና ዝሓሸ ስለ ዝኾነ ኣብ ባንክ፣ ኣብቲ ዘለናዮ ባንክ ከድና ወይ ካብ ምስቲ ኣብ ድላይና ማለት እዩ ከድናስ ልቓሕ ክንሓትት ንኽእል ኢና ማለት እዩ። ንኣብነት ገዛ እንድሕር ክንገዝእ ደሊና ገዛ እንገዝኣሉ መንገዲ ወይ ተኣታዊታትና ቸክ ተገይሩስ ገዛ ክንገዝእ ንኽእል ኢና ልቓሕ ሓቲትና። ከምኡ ድማ ብፋይናንስ መኪና ከነውፅእ እንድሕር ደሊና ድላይና ማለት እዩ ልቓሕ ክንሓትት እንድሕር ደሊና ክውህበና ይኽእል እዩ ማለት እዩ። So ክግዛእና ይኽእል እዩ ማለት እዩ። ናይ መወዳእታ ድማ ዝሓሸ ኤክሰለንት ዝበሃል ማለት እዩ። ካብ 750 ክሳብ 850 ዝበፅሕ ከዓ ኤክሰለንት ተባሂሉ ይፅዋዕ ማለት እዩ። እዚ ክረዲት ስኮር እዚ እንድሕር ሃሊና ከዓ ኦልሬዲ ኣካይዳና ፅቡቅ እዩ፣ ኣጠቃቅማና ፅቡቅ እዩ። ዝደለናዮ ከዓ ልቓሕ ክንሓትት ንኽእል ኢና ማለት እዩ፣ ካብ ምስ ፋይናንስ ዝተሓዝ ካምፓኒታት ማለት እዩ። ከምዚ ስለ ዝኾነ ከዓ ከምዚ ጌርና ክረዲት ስኮርና ክንሪኦ ኣለና ማለት እዩ። እዚ ኩሉ ክጠቕሶ ዝፀናሕኻስ ንምንታይ እዩ ዝጠቕመና? ወይ ክረዲት ስኮርስ እንታይ እዩ ደኣሉ ከምፃልና ዝኽእል? እዚ ኩሉ ናምበር ኣኪብናዮ ወይ ካብቲ ሕማቕ ናብቲ ፅቡቕ መፂና ክንስናስ እንታይ ይጠቕመና ንድብል? ንኣብነት ሓደ ሰብ ኣብዚ ብፍላይ ኣብ ኣሜሪካን ኣብ ካናዳን ገዛ ክንገዝእ ንደሊ ማለት እዩ። ገዛ ክንገዝእ ከለና ግን ኣቐዲሞም ቼክ ዝገብርዎ ክረዲት ስኮር ናትካስ ከመይ ዓይነት ክረዲት ስኮር እዩ ዘለካ ኢኻ ትበሃል ማለት እዩ። ክረዲት ስኮር ናትካ ኣብቲ ዝለዓለ ደረጃ እንድሕር እንተዘይሃልዩ ኣይክቡኻን እዩ ማለት እዩ። ግዜ ክወስደልካ እዩ ማለት እዩ። ኣብቲ ዝደለኻዮ ሰዓት ኣብኡስ ክትቅበል ኣይትኽእልን ኢኻ ማለት እዩ። ከም ስለ ዝኾነ ከዓ ንከምዚ ክጠቕመና ይኽእል እዩ ማለት እዩ። ምክንያቱ ሓደ ሰብ ታክሲ ክሰርሕ ይደሊ፣ ገንዘብ ካሽ እንድሕር ተዘይሃልዮ ወይ ገንዘብ ተዘይሃልዮ ኣብ ኣካውንቱ ክስቲ ልቓሕ እንድሕር ክሓትት ደልዩ እዚ ክረዲት ስኮር ቼክ ትገብር ማለት እዩ። ምስ ገንዘብ ዝተተሓዘ ነገራት እንድሕር ንሓትት ሃሊና ዝፈልጥኻ መንገድኻ እንታይ እዩ፣ ስራሕኻ እንታይ እዩ፣ ወይ ክንደይ ገንዘብ ትእቱ ወርሓዊ ይኮነን ማለት እዩ። ንኣብነት ኣሽሓት ክትእቱ ትኽእል ኢኻ ኮኒ፣ ግን ክረዲት ስኮር ናትካ ትሑት እንድሕር ኮይኑ ወይ ሕማቕ እንድሕር ኮይኑ ገንዘብ ኣይህቡኻን እዮም ወይ ልቓሕ ኣይህቡኻን እዮም። ምክንያቱ እስኻ መን ምዃንካ ክረዲት ስኮር ኣሎ ድወሃቦም ወርሒ ወርሒ ወይ ብናትካ ሽም ኮድ ኣለካ፣ በቲ ኮድ እሱ ገይሮም ቼክ ይገብርዎ ማለት እዩ። ክረዲት ስኮር ናትካ ዝተሓተ ወይ ሕማቕ እንድሕር ፀኒሑካ እቲ ዝሓተትካዮ ነገር ኣብ ግዜኡ ኣይክትረኽቦን ኢኻ ማለት እዩ። ሶ እዚ ከምዚ ይመስል ማለት በቲ ክረዲት ካርድ ኣጠቃቅማና እዩ ክረዲት ስኮር ዝወሃበና ማለት እዩ። ብዙሕ ልቕሓት ኣሎ። ንኣብነት ብዙሕ ሲስተማት ኣሎ ልቕሓ ንሓተሉ ማለት እዩ። እሱ ግን ናይዚ ኩሉ ውፅኢት እንታይ ድኸውን ደሎ? ንኣብነት ብነናቱ ዋላ ኢንተረስት ይሃልዎ እቲ ዝቡና ልቓሕ፣ ግን ልቓሕ ንክህቡና ዘፃርይዎ መንገድታት እንታይ እዩ? ሓንቲ መንገዲ እንታይ ክረዲት ስኮርና ማለት እዩ። ሶ ምናልባት መደባት እናሃልና ኣብ ካናዳ ክንሓትት ዝኾነ ነገር መሰልና ወይ ዝኾነ ልቓሕ ክንሓትት ደሊና እንድሕር ሃሊና ወይ ታክሲ ክንሰርሕ ንደሊ ሰባት ክንህሉ ንኽእል ኢና ወይ ገዛ ክንገዝእ ንደሊ ሰባት ክንህሉ ኢና ማለት እዩ። እንድሕር ሃሊና ክነስና ግን እዚ ክረዲት ስኮር ዝበሃል ነገር እንተዘየመሓሽናዮ ኣይክንረኽቦን ኢና ማለት እዩ። ከም ስለ ዝኾነ ከዓ ብዝተወሰነ መልክዑ ክረዲት ስኮር ናትና ካብ ጉድ ስጋብ ኤክሰለንት ክበፅሕ ኣለዎ ማለት እዩ። ካብኡ ንታሕቲ እንድሕር ኮይኑ ግን እቲ ዝደለናዮ ልቓሕ ወላ ልቕላ ኣብ ግዜኡ ንኸፍሎ ይኹን ማለት እዩ፣ ዝሓተትናዮ መጠን ገንዘብ ኣይክቡናን እዩ ማለት እዩ። ከም ስለ ዝኾነ ከዓ ሓደ ሰብ ከመሓየሾ ደሎ ወይ ከዓ ምስ መንግስቲ ወይ ከዓ ምስ ፋይናንስ ዝተሓሓዝ ነገራት እንድሕር መደብ ሃልይዎ ኮይኑ እዚ ነገራት እዚ ከመሓየሾ ኣለዎ ማለት እዩ። እዚ ከምዚ ጌርና ክነመሓየሾ ኣለና ማለት እዩ። ኦኬ፣ እዚ ድበልካዮ ፅቡቅ ኣለኻ ማለት እዩ። ከምዚ ድበልካዮ እንድሕር ኮይኑ ነዚ ነገርስ ኣብ ምንታይ ኣቲና ክንሪኦ ንኽእል ንድብል ኣሎ ዌብሳይት ክገድፈልኩም እየ። ኣብቲ ዌብሳይት ኣቲኻ ኢሜይልካ ኢኻ ትህቦ ማለት እዩ። ንኣብነት ዌብሳይት ኣብ ኮመንት፣ ኣብ ዲስክሪፕሽን ክገድፈልኩም እየ እቲ ዌብሳይት ሊንክ ናቱ። ኣብቲ ዌብሳይት ኣቲኹም ከዓ ናትኩም ኢሜይል ከምኡ ከዓ ፓስወርድ ኢኹም ትህብዎ ማለት እዩ። ካልእ ነገር ንሓይትኩም ምናልባት ፌክ ከይከውን ቼክ ግብርዎ ማለት እዩ። ግን ኣብዚ ክገድፈልኩም እየ፣ ኣብ ስክሪን ከዓ ክነግረኩም እየ ከመይ ዓይነት ምዃና ከዓ ከርእየኩም እየ ማለት እዩ። ንዓ ከፊትኩም ኢሜይል ናትኩም ትህብዋ፣ ከምኡ ከዓ ፓስወርድ ትህብዋ ማለት እዩ። ፓስወርድ ሂብኩም ክትነግረኩም እያ ማለት እዩ። ምክንያቱ በቲ ናትካ ኢሜይል ስለ ዝኾነ ማለት እቲ ኢሜይል ትህብዋ ከዓ እንታይ ክኸውን ኣለዎ? ነቲ ኣብ ኣካውንት ክትከፍቱ ከለኹም ትጥቀምሉ ኢሜይል ክኸውን ኣለዎ ማለት እዩ። ከምኡ ድማ ኣብቲ ንስኻ ትጥቀመሉ ዘለኻ ባንክ ከዓ ኣፕሊኬሽን ኣሎ፣ ምሽ ናይ ሞባይል ኣፕሊኬሽን ከዓ ብኡ ኣቲኹም ድማ ክትሪእዎ ትኽእሉ ኢኹም ማለት እዩ። ኣብኡ ኣቲኹም እቲ ናትኩም ክረዲት ስኮር ቼክ ክትገብሩ ትኽእሉ ኢኹም ማለት እዩ። ብፍላይ ከዓ ሓደሽቲ ኣብዚ ነገር እዚ እንተዘይተጠቂምኩም እቶም ሓደሽቲ ብዙሕ ነገር ከጋጥመኩም ማለት እዩ። ሶ እቶም ነዊሕ ዝገበርኩም ዘይትፈልጥዎ እንድሕር ኮንኩም ኣብ ከምዚ ጌርኩም ፍለጥዎ ማለት እዩ። ገለገለ ሰባት ኣለዉ እንዳፈለጥዎ ዘይግደሰሉ ሰባት ኣለዉ። ብዙሕ ጥቕሚ ዘይብሉ ኮይኑ ዝስምዖም ሰባት ኣለዉ ማለት ስለ ዝብልዎ ከዓ ኣለዉ ማለት እዩ። ክረዲት ካርድን ክረዲት ስኮርን ክንፈልጦ ኣለና። ላይ ከቢድ ነገር ኣይኮነን። እንታይ ደኣ ኣሎ ከምቲ ዝበልኩኹም ኣከፋፍላና ማለት እቲ ንኸፍሎ ዘለና ወርሓዊ እንተኽኢልና ባዕልና ንኸፍሎ ማለት እዩ። እንተዘይክኢልና ድማ ዳይሬክት ንገብሮ ማለት እዩ። ገንዘብና ከመይ ጌርና ክንቆፃፀሮ እንድሕር ኢልና ድማ ትራንዛክሽን እሱ ክንሪኦ ኣለና ማለት እዩ። ባዕልና ኣውፂና ቼክ ክንገብሮ ንኽእል ኢና። ኣብ ሞባይልና ኣቲና መን መን ተኸፊሉ ኣሎ ቢላትና ኢልና ቼክ ንገብሮ ናትና ወፃኢታት ማለት እዩ። ከምኡ ጌርና ቼክ ጌርና ከዓ ክንሪኦ ኣለና ማለት እዩ። ናይዚ ኩሉ ውፅኢት እዚ ይመስል ማለት እዩ። ሶ እዚ ይመስል ክረዲት ስኮር ነዚ ይመስል፣ ከምኡ ከዓ እቲ ክረዲት ካርድ ከዓ ነዚ ይመስል፣ ዴቢት ካርድ ከዓ ብዝተወሰነ መልክዑ ተንኪፍና ኣለና ማለት እዩ። ሶ ነዚአን ከምዚ ጌርና ክንመሓየሽና ኣለና ማለት እዩ። ብዙሕ ሰብ ኢኻ ትሪኦ ብዛ ዓዲ ማለት እዩ። ገሊኡ ሰብ ልቓሕ ኣለዎ፣ ገሊኡ ድማ ብብዙሕ ነገራት ተሸጊሩ ኣብ ስጋብ ግዳም ሓደር ዝኸውን ኢኻ ትርኢ ማለት እዩ። ሶ እዚ ይመስል ማለት እዩ። ምናልባት ከምዚ ዓይነት ኣፍልጦ ንክህልወኩም ከመይ ጌርካ ኣጠቓቕሙ፣ ረብሑ፣ ጉድኣቱ ንድብል ኩሉ ነገር ማለት እዩ። ንድብል ድማ ኩሉ ግዜ ሰንበት ሰንበት ኣሎ ድወሃብ ማለት እዩ። ብዙም ድወሃብ ስልጠናታት ኣሎ ማለት እዩ። ዝኾነ ዘኽፍለና ነገር የብሉን። ናጻ እዩ ወይ ብትግርኛ እዩ። ብእንግሊሽ ተደሊኹም ከዓ ብእንግሊሽ ኣለኩም። ብትግርኛ እንዳደሊኹም ከዓ ሰንበት ሰንበት ክትርእይዎ ወይ ክትከታተልዎ ትኽእሉ ኢኹም ማለት እዩ። ክሬዲት ስኮር ከመይ ይሰርሕ፣ ክሬዲት ካርድ ከመይ ይሰርሕ እንድብል ኩሉ፣ ልቓሕ ከመይ ጌርካ ኣብዚ ዓዲ ንባዕሉ ብዙሕ ኣሎ ማለት ብዙሕ ሰብ ኣሎ ዝተሸገረ ማለት እዩ። ብልቓሕ ዝተኸበበ ሰብ ኣሎ ማለት እዩ። ካብቲ ናቱ ልቓሕ ምውፃእ ዝሰኣነ ሰብ ክህሉ ይኽእል እዩ ማለት እዩ። ምክንያቱ ዓመት ዓመት መፅእ እቲ ናቱ ኢንተረስት ስለ ዝበዝሕ ናይቲ ልቓሕ ድሃቡና ንሕና ከዓ ንዕኡ ክንከፍል ብዘይ ምኽኣሉ ቀልጢፍና ብዙሕ ኢንተረስት እንዳወሰኸ እዩ ድኸይድ ማለት እዩ። ኢንተረስት እንዳወሰኸ ክኸይድ ከሎ ከዓ እቲ ናትና ክንከፍለሉ ንኽእል፣ እቲ ከፊልና ክንውድኣሉ ንኽእል ዕድመ ግዜ ከዓ ይውስኽ ማለት እዩ። ከም ስለ ዝኾነ ኣብ ልቓሕ ትሽገሩ ሰባት እናሃለኹም ብዙሕ ሲስተማት ኣሎ ኣብዚ ዓዲ። ካብቲ ናትካ ልቓሕ ትወፀሉ መንገድታት ኣሎ ማለት እዩ። ከመይ ጌርካ ትወፅእ፣ ልቓሕካ ከመይ ጌርካ ሸፊንካ ቀልጢፍካ ትወፅእ ንድብል ኣሎ ስልጠናታት ድወሃብ ሰንበት ሰንበት ኣብኡ ኣቲኹም ክትርእይዎ ትኽእል ኢኹም ማለት እዩ። ሶ ከምዚ ይመስል። ምናልባት ጆይን ክትገብሩ እንድሕር ደሊኹም ኣብቲ ሰንበት ሰንበት ድወሃብ ስልጠናታት ሊንክ ኣብ ዲስክሪፕሽን ክገድፈልኩም እዩ ማለት እዩ። ከምዚ ዝበልኩኹም ከዓ እታ ናይ ክሬዲት ስኮርካ ከመይ ጌርካ ቼክ ትገብራ ንድብል ድማ ከምኡ ክገድፈልኩም እዩ ኣብ ዲስክሪፕሽን። በሮ እያ ትበሃል፣ በሮ.com እያ ትበሃል፣ ክገድፈልኩም እዩ ማለት እዩ። ሶ ናይ ሎማዓንቲ መደበይ እዚ ይመስል። ምሳይ ዝፀናሕኩም የቐንየለይ ማለት እዩ። ኣብዛ ቻናል እዚኣ ዝቐርቡ መሃርቲ ከምኡ ከዓ ጠቐምቲ ከምኡ ድማ ናይ ላይፍ ኤክስፒሪየንስ ስለ ዝኾኑ ኣብዛ ቻናል ሳብስክራይብ ጌርኩም ፋሚሊ ናይዛ ቻናል ኩኑ ማለት እዩ። ከም ዝበልኩኹም ምሳኹም ዝፀናሕኩ ናሆሚ፣ ቴንክ ዩ ሶ ማች፣ የቐንየለይ ማለት እዩ።